ናብሎሚ ኣብዘው ገሕለይቲ ኣብ ቬኔዙዌላ ድሕሪ ዘጋጠመ ድርብ መንቅጥቃጥ መሬት ቁጽሪ ህይወቶም ናይ ሰኣኑን ኣብ 188 ደይቡ ምህላው ተገሊጹ። ግዝያዊት ፕሬዝደንት እቲ ሃገር ዕላው ጌራቶ ኣብ ዘላ ድማ 188 ህይወቶም ሲኢኖም ከም ዘለውን ብርክት ዝበሉ ድማ ኣደዳ ፎኪስን ከቢድን መቁሰልቲ ኮይኖም ብምህላዎም ሕክምናዊ ረድኤት ይግበረሎም ምህላዎም ሓቢራላ። ኣብ ቬኔዙዌላ ሎሚ ኣብዘው ገሕለይቲ ድሕሪ ዘጋጠመ ድርብ መንቅጥቃጥ ምድሪ እቲ ዘጋጠመ ዕንወት ዘርኢ ስእልታት ይወፅእ ዘሎ። ገለ ሰባት ካብ ዝፈረሰ ህንጻታት ውልቃዊ ንብረቶም ሒዞም ክወፁ ዝረኣዩ ኮይኖም ካልኦት ድማ ኮፍ ኢሎም ነቲ ኣብ ከባቢኦም ዝበጽሐ ኣዕናዊ ትርኢታት ፍርስራስ ክዕዘቡ እዮም ዝረኣዩ። ኣሜሪካ እትርከበን ሃገራት ዓለም ህጹጽ ደገፍ ክህባ ቁርባት ምዃነን ይገልጽ ኣለዋ። ምስ ፕሬዝደንት እቲ ሃገር ዶልሲ ሮድሪጌዝ ብቴሌፎን ከም ዝተዘራረበት ዘገለጸ ጸሓፊ ጉዳያት ወጻኢ ኣሜሪካ ማርኮ ሩቢዮ ሃገሩ እትህቦ ደገፍ ቁልጡፍን ኣድማዕን ከም ዝኸውን ቃል ኣትይሎ። ጀርመን ብወገና ንሰብኣዊ ረድኤት ዘገልግላ 6 ዓበይቲ ወተሃደራውያን ነፈርቲ ከተዋፈር ቅርብቲ ምዃና ኣፍሊጣላ። ስዊዘርላንድ እውን 80 ሰራሕተኛታት ህጹጽ ሓደጋ ክትሰድድ እያ። ሆላንድ ድማ 2 ሚልዮን ዩሮ ቀሪባ ከም ዘላ ኣፍሊጣላ። እስጳኛ፣ ፈረንሳ፣ ቻይናን ህንድን እውን ደገፍ ክህባ ከም ዝደልያ ኣረጋጊጸን ኣለዋ። ድርብ ምንቅጥቃጥ መሬት ዝበሃል ኣብ ውሽጢ ሓፂር እዋን ተኸታቲሉ ዝኽሰት ኮይኑ ኣብዚ ናይ ቬኔዙዌላ ከዓ መጀመርታ 7.2 ሬክተር ዝዓቐኑ ምንቅጥቃጥ ምድሪ ከጋጥም እንከሎ ድሕሪ 38 ካልኢታት ድማ እቲ ካብቲ ቀዳማይ ዝገደደ 7.5 ሬክተር ዝበጽሕ ምንቅጥቃጥ ምድሪ ይስዒቡ። ኣብዚ እዋን ጉጅለታት ህይወት ኣድሕን ኣብ ትሕቲ ዝፈረሰ ሓያሎ ደርብታት ዘለዉ ህንጻታት ተደፊኖም ንዘለዉ ሰባት ንምድሓን ኣብ ህጹጽ ስራሕ ይርከቡ ከም ዘለዉ ተገሊጹ። ይኹን እምበር እዚ ሓደጋ ዘጋጥም ዘሎ ቬኔዙዌላ ኣብ ከቢድ ቆጠባውን ፖለቲካውን ቅልውላው ተሸይማ ኣብ ዘላትሉ እዋን እዩ። ካብ ተመክሮን ኩነታትን እቲ ሃገር ክገምገም እንከሎ እዚ ተፈጥሮኣዊ ሓደጋ ንዓቕሚ ትካላት ጥዕናን ህይወት ኣድሕንን እቲ ሃገር ዓቢ ብድሆ ኮይንዎ ከም ዘሎ ይፍለጥ። ስእነት መድሃኒት፣ ማሽነሪታትን ነዳድን ነቲ መስርሕ ህይወት ኣድሕን ብከቢድ ዘዳኸመ ምዃኑ ድማ ርዱእ ምዃኑ ይግለጽ ኣሎ። በዚአን ከዓ ብርክት ዝበላ ሃገራት ንቬኔዙዌላ ክሕግዛ ምዃነን ቃል ዝኣትዋ ዘለዋ። ከም ዝፍለጥ ኣብ 2023 ኣብ ቱርክን ሶርያን ዘጋጠመ ምንቅጥቃጥ መሬት ኣስታት 55,000 ሰባት ቀቲሉ ነይሩ እዩ። ብሰንኪ ኣብ መንጎ ኣሜሪካን ኢራንን ዝተወልዐ ኩናት ድሕሪ ምዕጻው መጻወ ሆርሙዝ ሓንቲ ኢትዮጵያ እትውንና ጊቤ ዝብል ሽም ዘለዋ ዓባይ ናይ ጽዕነት መርከብ ኣብ መጻወ ሆርሙዝ ክትቅርቀር ከም ዝተገደደት ተገሊጹ። ኣብ መወዳእታ ለካቲት ምጅማር ኩናት ማእከላይ ምብራቕ ስዒቡ ኢራን ንመጻወ ሆርሙዝ ድሕሪ ምዕጻዋ እታ መርከብ ንኣስታት 4 ኣዋርሕ ተቐርቂራ ደው ኢላ ከም ጽንሐት ሓላፊ ክፍሊ ዕዳጋን ሓላፊ ርክባት ህዝብን ደምሰው ቤንቲ ሓቢሩ። ንሱ ከም ዝበሎ እታ መርከብ ኣሜሪካን እስራኤልን ንኢራን ንምጥቃዕ ኣብ ዝጀመራሉ እዋን ካብ ወደብ ሕቡራት ኢማራት ዓረብ ሻርጃ ጉዕዞኣ ከም ዝጀመረት እቲ መጻወባ ብምዕጻው ግን ተቐርቂራ ከም ጽንሐት ይገሊጽ ዘሎ። እታ 23 ኣባላት ሰራሕተኛታት ጽዒና ዝነበረት መርከብ ናውቲ ሕክምናን ፍረታትን ሓዊሱ ዝተፈላለዩ ኣብ ኮንቴይነር ዝተዓሸጉ ነገራት ጽዒና ከም ዝነበረት ይሓቢር ዘሎ። ካብ ሽዑ ጀሚሩ እቲ ኩነታት ኣብ ዘጋጠመሉ እዋን ኣብ ሓደ ቦታ ክትዓርፍ ተገዲዳ ዝበለ እተወሃበ ቃል 4 ኣዋርሕ ንኽመልእ 3 ወይ 4 መዓልታት ጥራይ ከም ዝተረፈ ተዛሪቡ። እታ መርከብ ኣብ ዝዓረፈትሉ ኣዋርሕ ኣብ መንጎ ትራንስፖርትን ሎጂስቲክን ባሕሪ ኢትዮጵያን ሰራሕተኛታት እታ መርከብን ቀጻሊ ርክብ ከም ዘሎ ገሊጹ። ርክብና ኣይተቋረፀን ብቐጻሊ ንራኸብ ኢና ነርና ዘድልዮም ነገራት ሒዞም እዮም ከይዶም ንሕና ግን ዝኾነ ዘድልዮም ክረኽቡ ኩሉ ዝከኣለና ክንገብር ጸኒሕና እውን ኢሎ። ብመሰረት እቲ ወሃበ ቃል እታ መርከብ መግብን ካልእ ኣገዳሲ ነገራትን ሒዛ ስለ ዝነበረት ኣብቲ ንኣስታት 4 ወርሒ ዝነበረ ደውታ ኣብ ልዕሊ ሰራሕተኛታት እታ መርከብ ዘጋጠመ ርኡይ ጸገም ኣይነበረን ኢሎ። ይኹን እምበር ኣብ ከምዚ ዝኣመሰለ ጽንኩር ኩነታት መጽናሕ ንርእሱ ከቢድ ምዃኑ ኣረድዩ። ንሱ ወሲኹ እታ ጊቤ ብዝብል እትፍለጥ መርከብ ሕጂ ብሰላም ካብቲ ከባቢ ወፂያ ብወሽመጥ ዑማን ኣቢላ ጉዕዞኣ ጀሚራ ከም ዘላ ሓቢሩ ኣሎ። ንሱ እታ መርከብ ኣብ ባሕሪ ዝኾነ ዕንቅፋት እንተዘየጋጢምዋ ድሕሪ 2 ሰሙን ማለት ከባቢ 30 ሰነ ናብ መዕረፊኣ ኣብ ጅቡቲ ክትበጽሕ ተጽቢት ከም ዝግበር ገሊጹ። እታ መርከብ ኣብዚ እዋን ብኸመይ ብመጻወ ሆርሙዝ ክትሓልፍ ከም ዝኽኣለት ምስተሓተተ እዚ ጉዳይ ናይ ሓንጸጽቲ ፖሊሲ ብምባል ርእይቶ ካብ መሃብ ከም ዝተቆጠበ እውን ተገሊጹ ኣሎ። ኣሜሪካን ኢራንን ንመጻወ ሆርሙዝ ምኽፋት ዝርከቦ ስምዕ ተኽሲ ዶ ምባል ካብ ዝበጽሑ ንድሓር ብቐዳም ጥራይ 42 መራኽብ ከም ዝሓለፋ ካብ ትካል ስለያት ጸእታ ኬፕለር ዝተባሃለ መረዳእታ ኣመልኪቱ። ቅድሚ ምዕጻው እቲ 20 ሜታዊት ካብ ነዳድን ተፈጥሮኣዊ ጋዝን ዓለምና ዝመሓላለፈሉ መጻወ ሆርሙዝ ኣብ መዓልቲ ኣስታት 138 መራኽብ ይጥቀማሉ እየን ነይረን።
أمخاري قداي منستر إثيوبيا أب قدايات مبرق أفريقيا ጌታቸው ረዳ ሕጂውን ኤርትራ ዘናጻጸረ ነጋፍን አሉታውን መግለጽ መሃብ ቀጽሎ ዘሎ ኮይኑ ኣብቲ ሕጂ ሂብዎ ዘሎ መግለጽ ድማ መስርሕ ምቋም ኤርትራ በመሰረቱ ኣብ መድኻምን ምፍራስን ኢትዮጵያ ዝተመርኮሰ ነይሩ ክብል ተዛሪቦ ንሱ ኣብቲ ብኮሌጅ ሃገራዊ ምክልኻል ኢትዮጵያ ዝተዳለወ ዓመታዊ ዋዕላ ሃገራዊ ድሕነት ኣብ ዘስምዖ መደረዩ ኤርትራ ከም ሃገር ክትቀወም ከላ በመሰረቱ ኣብ መድኻምን ምፍራስን ኢትዮጵያ ዝተመርኮሰ ነይሩ በመባል ንናጽነት ኤርትራ ኣብ ምልክት ሕቶ ዘእቱ መግለጽ ክህብዮ ተሰሚዕ ዘሎ ንሱ ኣብቲ ዋዕላ ኣብ ዘስምዖ መደረ ቀጺሉ ብድሕሪ መንቅስቓስ ናጽነት ኤርትራ ዘለዎ ሓይልታት ንኢትዮጵያ ንምድኻም ብዝብል ዕላማ ንናጽነት ኤርትራ ዝደፍኡ ምዃኖም ክዛረብ እንከሎ እቲ ጉዳይ ከዓ ምስጢር ዘይኮነስ ህዝቢ ዝፈልጦ ጉዳይ ድሕሪ ምባል መሰረቱ ኤርትራ ከም ሃገር ምቋም ምስ ስትራቴጂካዊ ቅመራ ምድኻም ኢትዮጵያ ዝተተሓሓዘ ነይሩ ኢሉ ጌታቸው ረዳ ካብ ዝሓሊፉን ኣብ ኤርትራ ዘሎ መሪሕነት ሃገራዊ ምርግጋእ ናይ ኢትዮጵያ ንምዝራግ ኣብ ውሽጢ ሃገር ኣዕናውቲ ሓይልታት ብምውዳብ ብቐጻሊ ንኢትዮጵያ ጸጥታዊ ስግኣት ከም ዝፈጠረላ ገሊጹ ከም ውጽኢቱ ድማ ኢትዮጵያውያን ጻዕርታቶም ኣብ መፍታሕ ውሽጣዊ ጸገማቶም ከተኩሩ ተጽቢት ከም ዝገብር እዩ ተዛሪቡ ዘሎ ጌታቸው ረዳ ከም ዝፍለጥ ኣብ ዝሓለፈ ቀረበ መዓልታት ኮነ ኣዋርሕ በተደጋጋሚ ናብ ኤርትራ ዘናጻጸረ መግለጺታት ከምኡ ድማ ጽሑፋት ክዝርግሕ ዝተረኣየ ኮይኑ ሕጂ ድማ ንናጽነትን ብረታዊ ቃልስን ኤርትራ ኣብ ምልክት ሕቶ ዘእተወ መደረዩ ከስምዕ ተራእዩ ዘሎ ኣብ ዝሓለፈ ዓመታት ምስ ቤልጅማዊት ክለብ ኢንተር ማርቸ ኮይኑ ኣብ ቱር ዲ ፍራንስ ኮነ ኣብ ዝተፈላለየ ናይ ቅድም ብሽክለታ ዓለምና ውድድራት ብቕዓቱ ከንጸባርቕ ዝተረኣየ ኤርትራዊ ፕሮፌሽናል ተቐዳዳማይ ብሽክለታ ቢንያም ግርማይ ምስ ሓዳሽ ክለቡ ኤንኤስኤን ኣብ ዝመጽእ ውድድራት ቱር ዲ ፍራንስ ንኽሳተፍ ተመሪጹ ምህላው ዕላው ኮይኑ بمسرت بتاكل وصي زلو حبريتا دما اتي اب 2024 ኣብ ዝተኻየደ ውድድራት ቱር ዲ ፍራንስ ምስ ኢንተር ማርቸ ኮይኑ ተለስተ ናይ መድረኽ ዓወታት ዘመዝገበን ቀጠልያ ማልያ ናይ ውድድር ክሽለም ዝኽኣለን ቢንያም ግርማይ ነታ ክለብ ክመርሓ ምዃኑ ይዕላው ኮይኑ ዝርከብ ናይ ሎማ ዓመት ውድድራት ቱር ዲ ፍራንስ ካብ ናይ ዝሓለፈ ዓመት ፍልይ በዝበለ መልክዕ ኣብ እስጳኛ ክጅምር ኮይኑ ካብ ከተማ ባርሴሎና ጀሚሩ ድማዩ ኣብ መሬት እስጳኛ ንሰለስተ መዓልታት ድሕሪ ምጉዓዝ ናብ ፍራንስ ከምርሕ ምዃኑ ተፈሊጡ ዝርከብ እታ ቢንያም ግርማይ ዝርከባ ኤንኤስኤን ትበሃል ክለብ ድማ ሓንቲ ካብተን መጀመርታ ኣብ ናይ ሎማ ዓመት ውድድራት ቱር ዲ ፍራንስ ዝሳተፉ ተቐዳደምተን ዕላው ገይረን ዘለዋ ክለባት ኮይና ትርከብ ስትራቴጂ ናይታ ክለብ ድማ ኣብ ቱር ዲ ፍራንስ ቢንያም ግርማይ መሪሕዋ እቶም ተቐዳደምቲ ናይ መድረኽ ዓወት ኮነ ሓፈሻዊ ዓወት ንኸመዝግብ ነቲ ኤርትራዊ ተቐዳዳማይ ኣበርቲዖም ክሰርሑ ምዃኑ እውን ብተንተንቲ ተገሊጹሎ ኣብ ጎኒ ቢንያም ግርማይ ቅድሚ ሕጂ ኣብ ቱር ዲ ፍራንስ ተሳቲፎም ዝፈልጡን መጀመርቶም ዝሳተፉ ዘለውን ተጻወትቲ ዝርከብዎም ሓሙሽተ ተቐዳደምቲ ናይታ ክለብ ክሳተፉ ኮይኖም ኣብ ናይ ቮላታ ውድድራት ድማ እቶም ተጻወትቲ ብዝገብርዎ ሓገዝን ቢንያም ግርማይ ብዘርእዮ ብቕዓትን ተወዳዳሪት ኮይና ንኽትቀርብ ተጽቢት ከም ዘሎ ይግለጽ ንሕጂ ዝተዳለወ ዜናታት እዚ ነይሩ ብካልእ ክሳብ ንራኸብ ሰላም ንዓኹም